ነገር ደስ ዝብል ነገር ኣሎ። እቲ ዜና እሱ እንድሕር ነጊርናካስ ከይትሓምም ፈሪሕና እኮ ኢና። ዋይ፣ እንታይ ዶ ኾንካ? እሞ ከይትወድቀና እኮ ኢና ፈሪሕና። ዋይ፣ ኣብ ጽቡቕ ደኣ ዛዕ ይበለታ። ኣታ ዘንተ እለትና እኳ ሕማቕ ወዲቕናስ። ኣታታ፣ በለ እምበኣይ ውግዕና። እንድሕር እግርኻ ከይሰቐልካ ምውጋዕ ለይትጥዕመካ ኮይና፣ ሰቒልካ ውጋዕ። ከምኣ ግበር። ክተጥዕመልካ መዓት እኮ እያ። እታ ጉዕላይ ዶ? ኣይ፣ ኣታ ኣነስ እንታይ ዶ ይጅምሩልካ እሞ ካብኡ ትወግዐ እንጠልጢለ እሞ ኣታ ኣብ ጉዕላይ ዶ? ዘረቐልካ ዓይኒ? በልማ፣ እ? እንታይ ድኾንኩም ሃፂፅኩም? ጽቡቕ ዜና፣ ጥዑም ዜና እኮ እዩ። ዋ፣ ይሃፅፅ እኮ። ይሃፅፅ እኮ እየ። እ? ዋ፣ ንሕማቕ ደኣ ዓንተዎ እኮ ምጠፋእኹ ካብዚ። ክገብር ኣታ ጉዕላይ ዶ? እ? ደሓን ኣነ ክነግሮም እየ። ደሓን። ጸጽቡቕ እስቲ ብትግርኛ ደኣ። ወማየ፣ እንታይ ድዩ ምስልካ እቲ ሓሳብ? ከይሰናኸለኒ እንደ ኢለ ፈሪሐካ ቀንየ። ያው ሓቢእካ እየ ቀንየ። ዋ፣ እንታይ ዶ ካሴት መዚዝካ? ኣታ መልሓስካ ኣውፅእ ወቂዐ ዶ ከእትዎ? ኣታ ትለል፣ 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 ትለል በሊ። ዋይ፣ ኣታ በርባይ ኣታ እንታይ ድዩ ምስሩ እንታይ ድዩ? እ? እወ እሞ። ኣይ፣ ሕዝስ ኣብዚ ጥዑም ወግዒ እዚስ፣ እወ እሞ፣ እንታይ ትርጉም እኒኦ? እንታይ ትገብር ኢኻ ኣቲኻዮ ኣብዚ? እሞ ኣይተረጋጋዕ እንኹ ነግረካ። እሺ፣ እሺ። መጀመርያ፣ ኣይ፣ መጀመርያ እንታይ እዩ? እንታይ እዩ ጀሚርካ መጀመርያ ኸ? ብሱር ትርጉም እኒኦ ኣደ እታ መጀመርያ? ኣይ፣ በል በል። እሞ ነግረካ እንዳታይ። እሺ። እወ፣ መጀመርያ እንታይ ድዩ መሲልካ? እሺ። እሞ ኣነን ሳምርን ኣይ፣ ኣታ ናብቶም ነገር ናተው ይችራ። ኣይ፣ በቃ ኣነ ሳምሪ ኣሜሪካ ንኸድ ኣለና። ኣይ፣ ወዛ ሓሳብ ነኽዑ። ኣይ። ዘረኡ ኺሙት። እውይ።